ዞባ ጋሽ ባርካ ሰፊሕ ዞባ እዩ። ኣብዚ ዞባ ኣዝዩ ብዙሕ ትራፊካዊ ምንቅስቓስ ይርከብ። ፖሊስ ትራፊክ ዞባ ጋሽ ባርካ ድማ ዝሽፍኖ ስፍሓትን ዘሎ ጻዕቒ ተሽከርከርትን ኣብ ግምት ብምእታው ብቐጻሊ ውጥናት ብምውጻእን ንጥፈታቱ ብምግምጋምን እዩ ስርሑ ዘሰላስል። ከም ስሩዕ መደቡ ድማ ናይ ዝሓለፈ ሰለስተ ወርሒ ኣብቲ ዞባ ዘጋጠመ ትራፊካዊ ሓደጋታት ገምጊሙ ነይሩ። ካብ ዕለት 21 ወርሒ 6 2023 ክሳብ 20 ባዚ 9 2023 ኣብ ውሽጢ እዚ ሰለስተ ወርሒ ዝነበረ ብዝሒ ሓደጋታት 97 ሓደጋታት ነይሩ። ኣብ ውሽጢ እዚ 97 ሓደጋታት ከዓ በብናቱ ክንሪኦ ከላ ሞት 18፣ ከቢድ 71፣ ቀሊል 62፣ ዕንወት ኣብ ንብረት ዝወረደ ከዓ 1.5 ሚልዮን ዕንወት ወሪዱ። ሕጂ እቲ ሓደጋታት ብዓይነት ክንሪኦ ከለና ነጻጺልና እንዲና ንሪኦ። መኪና ምስ ማኪና 21 ሓደጋታት ነይሩ። መኪና ምስ ኣጋር ሚን 10፣ መኪና ምስ ብሽክሌታ ሸሞንተ፣ መኪና ምስ ዓረብያ ክልተ፣ መኪና ምስ እንስሳ 10፣ መኪና ምስ ግኡዝ 13፣ ምግምጣል ማኪና 16፣ ምውዳቕ ተሳፋራይ ንገዛ ርእሱ እዚ እውን ምውዳቕ ተሳፋራይ 11፣ ብሽክሌታ ምስ ኣጋር ሓደ፣ ዓረብያ ምስ ኣጋር ሓደ። ንገዛ ርእሰን ዓረብያን ኣጋርን ዓረብያን ብሽክሌታን ኣብዚ እውን እቲ ግርጭታት ኣሎ፣ እዚ ግጭት ኣሎ። ካልእ ትብል እውን ኣብዚኣ ኣላ። እዚ ኣብ ውሽጢ እቲ ትራፊካዊ ምንቅስቓስ ዝፍጸም ስለ ዝኾነ ኣብዚ ክንጠቕሶ ተገዲድና ኣለና። እታ ካልእ ትብል ኣርባዕተ ሓደጋታት ነይሩ። እንታይ እዚ ኸዓ ሓንቲ ማሽነሪ እዘን ናይ ህንፃ መኻይን ምስ ማኪና ተጋጭያ። ካልእ ትራክተራት ክልተ ሓደጋታት ማለት እዩ። ክልተ ትራክተር ምስ ማኪና ግጭት እውን ነይሩ። እዚ ዓመት ኣብዚ ውሽጢ ሰለስተ ወርሒ ሓንቲ ትራክተር እውን ንኣጋር ሃሪማ ነይራ። ስለዚ ብኣጠቓላሊ እዚ 97 ሓደጋታት ብዝርዝር ክንሪኦ ከለና እዚ መስል። ኣብዚ ጸብጻብ ነጺሩ ከም ዘሎ ኣብ ውሽጢ ሰለስተ ወርሒ ክሳብ ናይ 18 ሰባት ህይወት ዝወስድ ትራፊካዊ ሓደጋታት የጋጥም እንተ ደኣ ሃልዩ ተወሳኸቲ ፖሊስ ትራፊክ ከካይዶ ዘለዎ ጻዕሪ ንቕሓት ህዝቢ ዝጠልብ ኣሰካፊ ጉዳይ ምዃኑ ርእሰ ግሉጽ እዩ። ሓደጋታት እዚ ኣብ ከመይ ኩነታት እዩ ዘጋጥም ዘሎ እንድሒልና መብዛሕትኡ ግዜ ካብ ከተማ ወፃኢ ናህሪ ሕጂ እቲ ቀንዲ ወይ ክሳይ ሓሊኻ ዘይምኻድ፣ ርሕቀትካ ሓሊኻ ዘይምኻድ ንገዛእ ርእሱ ሓደ ካብቲ ጠንቅታት ናይ ሓደጋ እዩ። ወይ ቤን መፀካ ኣሎ፣ ብድሕሪኻ ዘሎ፣ ብቕድሜኻ ዘሎ ተኸታቲልካ ተዓዚብካ ዘይምኻድ እውን ንገዛእ ርእሱ ተሃዋኽን ካልእ ክስታያትን ሓደ ካብቶም ንጠንቂ ሓደጋታት እዩ። ካልእ ምዛ ሓደጋ እዚ ክስታይ ክነእትዎ እንኽእል እውን ብቕዓት ናይተን መኻይን እውን ሓደ ካብቲ ኣፀጋሚ ብቕዓት መኻይን ንሓደጋ ናይዚ ኣብዚ ዞባ ክበዝሕ ኢሉ ዘሎ እዘን ዘለዋና መኻይን ኣብ ብቕዓተን ኣተኣማማኒ ኣይኮነን። ከምታ ኩሉ ግዜ እዚ ጥቀስ ንሓንሳእ ጥራሕ እናበሉ ኦኖ ቪያጆ፣ ኦኖ ቪያጆ ኢሎም ዝሰድዎን እሞ ፅገና ይረኽባን። ስለዚ ኣብ ሓደጋ ክስታይ ትኸውን። ካልእ እውን ናይ ኣጋር በቲ እተህቦ መንገዲ ከክን ምኻድ ኣስተውዒልካ ብየማንካ ብፀጋምካ ዝመፅእ ብቅድሚኻ ብድሕሪኻ ዝመፅእ ማኪና ኣስተውዒልካ ክስታይ ዘይምኻድ እውን ንገዛእ ርእሱ ኣብ ኣጋር ዝፀገማት ኣሎ። እዞም ክጥቀሱ ዝጸንሑ ጠንቅታት ምስቲ ኣብ ብዙሕ ካብ ቀንዲ መስመራት ወፂኻ ዘሎ ዘይጠጡሕ ጽርግያ እቲ ዞባ፣ ሸለልትነት፣ ቀዳምነት ንሰብን እንስሳን ዘይምሃብ፣ መስመርካ ሒዝካ ዘይምጉዓዝ፣ ብዘይ መብራህቲ ብሽክለታ ምምራሕን ካልእን ተደሚሩ ገለ ካብቶም ሓደጋታት ዘጋድዱ ዘለዉ ጠንቅታት እዮም። ሓደ ካብዚ ኣብ ሰለስተ ወርሓዊ ጸብጻብ ፖሊስ ትራፊክ ዞባ ጋሽ ባርካ ተጠቒሱ ዝርከብ፣ ብዕለት 8 ወርሒ 9 2023 ኣብ ዓሰምብራ ዝበሃል ቦታ ከባቢ ተሰነይ ዘጋጠመ ህይወት ሸሞንተ ሰባት ዝወሰደን ኣብ ንብረት ድማ ክሳብ 164,326 ናቕፋ ዝግመት ክሳራ ዘኸተለን ኣስካሕካሒ ሓደጋ እዩ። መኪና ምስ መኪና ኮይኑ ብዕለት 8 ወርሒ 9 2023 ሰዓት 9:30 ቅድሚ ቀትሪ እዩ ፍጻሜ። ቦታ ፍጻሜ ዓሰምብራ እዩ ዝበሃል። ካብ ተሰነይ 15 ኪሎ ሜትር ኣቢሉ ይኸውን። እዚ ሓደጋ እዚ ከቢድ ሓደጋ እዩ ነይሩ። ሓንቲ እታ ሎሪ ክትከውን ከላ፣ ሓንቲ ኸኣ ቶዮታ ሄሎክስ እየን ነይረን። እዘን መኻይን እዚአን ቶዮታ ሄሎክስ ካብ ተሰነይ ንዓዲ ኬራ እያ ትጓዓዝ ነይራ። ተሳፈርቲ ድማ ሓሙሽተ ኣብ ላዕሊ ጽዒና ክትከውን ከላ፣ ክልተ ሰባት ኣብ ውሽጢ። ድምር ናይ ተሳፈርቲ ሸውዓተ ምስ መራሒ መኪና ሸሞንተ እዮም ነይሮም ማለት እዩ። እዛ ቶዮታ ሄሉክስ ካብ ተሰነይ ንዓዲ ኬራ እያ ትጓዓዝ ነይራ። ብኣንጻሩ ሎሪ ናይ ጽዕነት ማለት እዩ፣ ንብረት ጽዒና ተሳፈርቲ ዘይብላ ካብ ዓዲ ኬራ ንተሰነይ ትጓዓዝ ምስ ዝነበረት ዓዲ ስምብራ ክበጽሑ ከለዉ ፊት ንፊት እየን ተራኺበን እዘን መኻይን እዚአን። 50 ሜትሮ ክተርፈን ከለዋ ክራኸባ ሃንደበት ክልቲአን እተን መኻይን ሓንቲ እታ በዓት ኬራይ ትመጽእ ዝነበረት ንየማን ክትወጽእ ከላ፣ እታ ካብ ተሰነይ ንዓት ከራይ ትጓዓዝ ዝነበረት ድማ ንጸጋም ወጺኣ ማለት እዩ። ክልቲአን ኣብ ሓደ ኣንፈት ስለ ዝወጻ፣ ክልቲአን ካብቲ መንገዲ ወጺአን ኣብ ሸነኽ ጸጋም ተጋጭየን ማለት እዩ። በቲ ግጭት ከቢድ ሓደጋ እዩ ኣብ ህይወት ሞት ነይሩ፣ ኣብ ንብረት ድማ ከቢድ ዕንወት። ካብቲ ኣብ ሰብ ዘጋጠመ ሓደጋ ኣብ ሸሞንተ እዮም ኣብ ቶዮታ ሄሉክስ ዝጓዓዙ ዝነበሩ ኣብ ሸሞንተ ሰባት ናይ ሞት ጉድኣት ወሪዱ ማለት እዩ። ኩሎም እቶም ተሳፈርቲ ምስ መራሕ መኪንኦም ናይ ሞት ጉድኣት እዩ ወሪድዎም። እቲ በዓል ሎሪ ዝመርሕ ዝነበረ እውን ንሽዑ ከቢድ ማህረምቲ ተሃሪሙ፣ ካብቲ ሰነይ ድማ ንሪፈር ክሳብ ኣስመራ እዩ በጺሑ ማለት እዩ። እታ መኪና ካብ ተሰነይ ንዓድኬራይ ተበጊሰ ነይረ። ኣነ ከኣኒ ካብ ዓድኬራይ ንተሰነይ። ሕጂ ንሳ ፊት ንፊት ምስ ተራኸብና፣ እሱ ኣብ ማእከል ጽርግያ ከይዱ እንከሎ፣ ኣብቲ መስመር ስሒቱ ናብ መስመር ናተይ ኣትዩ። ኣነ ኸዓ ምልክት መብራህቲ ገይሩሉ። ናብኡ ኣቢለ ንዑ ጥራይ ይርኢ ነይረ፣ ኣነ ናበይ ገጹ ከም ዝኸይድ። ካብቲ መስመር ናተይ ምውጻእ ምስ ኣበየና፣ ኣነ ኸዓ ናብቲ የማን ናተይ ወጽየ ማለት እዩ። ምስ ወጻእኹ፣ 25 ሜትሮ ዝኸውን ወጽየ ካብቲ ጽርግያ፣ ማለት ንዑ ገዲፈ እታ መንገዲ። ንዑ ገዲፈያ፣ ሰብኣይ ተሪፉ እብል ከለኹ፣ ቅልቅል ምስ በልኩ ከኣኒ፣ ናብቲ መስመረይ ክምለስ፣ መኪና በዚ ትሓልፍ ርእያ፣ ብታ ጸጋመይ ተእቱ። እዛ ጎማ ናይ ቅድሚት ሃሪማስ፣ ነቲ እንታይ ሽሙ ናታ ቅድሚት ሓሊፉ። ምስ ሃረመኒ፣ ሽዑ እታ መኪና ናተይ ኣብ ቀረባ ነይራ ክትወድቕ። ኣባን ከላ ኣብቲ ርእሲ መኪና ንእሽተይ ደቂሳ። 13 ሜትሮ ማለት እታ ሎሪ ነታ ቦክሲ ስሒባታ ምስኣ። ኣብ ርእሳ እንከላ። ብሓንሳብ ማለት ተጓቲተን 13 ሜትሮ ከይዳ። ሓደጋ ከጋጥም ናይ ቋሕሰም ግዜ እዩ። ስለ ዝኾነ፣ ናትካ፣ ናይቶም ኣብ ተሽከርካሪትካ ኣሳፊርካዮም ዘለኻን ናይቶም ኣብ ጉዕዞ ዝጸንሑኻ ሰባትን ሓላፍነት ተሰኪምካ ብምሉእ ኣድህቦ ክትመርሕ ግዴታ እዩ። ብኣገባብ መንገድኻ ሒዝካ ሃዲእኻ ምዝዋር ኣገዳሲ እዩ። ምኽንያቱ፣ እዚ ዘጋጠመ ሓደጋ ኣብነት ናይዚ ስለ ዝኾነ። ካብ መስመር ናብ ጸጋም ምውጻእ ማለት እዩ። መስመርካ ዘይምሓዝ እቲ ጠንቂ ነይሩ ማለት እዩ። ብዓቢኡ ድማ ዋላ እቲ ጠንቂ እዚ ይኹን እምበር፣ እዛ ቶዮታ ሄሎክስ ኣብ ላዕሊ እያ ሰባት ፅዒና መፅያ። ሓሙሽተ ሰባት ኣብ ላዕሊ እያ ፅዒና ነይራ። ኣብ ውሽጢ እውን ክልተ ነይሮማ። ስለዚ ዓቐን ናይታ ወይ ዓቕሚ ናይታ ቶዮታ ሄሉክስ ብሰብ ሓደ እያ ነይራ፣ እታ ተጓዓዛይ ክተሳፍሮ ዝግብኣ። እዛ መኪና እዚኣ ግን ሸውዓተ ሰባት ኣሳፊራ ከላ እያ ሓደጋ ኣጋጢምዋ። ስለዚ ብዓብዩ እቲ መራሕ መኪና ናይታ ቶዮታ ሄሉክስ ልዕሊ ዓቐን እዩ ህዝቢ ፅዒኑ ነይሩ። ሓደጋ ምስ ዘጋጠመ ከዓ ከቢድ ሓደጋ በፂሑ ማለት እዩ ኣብ ሰብ። ካብ መጀመርያ ዓቕሙ ፅዒኑ እንተትብገስ ነይሩ፣ እዚ ኣብ ልዕሊ ሰብ ብብዝሒ ወሪዱ ዘሎ ጉድኣት ኣይምወረደን። ሕጂ እቲ ፍጥነት ኣብ ቶዮታ ሄሉክስ ብዙሕ ፍጥነት ኣይረኣየካን እዩ። ግን እታ ካብ ዓድከራይ ንተሰነይ ትጓዓዝ ዝነበረት ሎሪ ናህሪ ነይርዋ። ብልክዕ ናህሪ ክህልዋ ከሎ እቲ ቶዮታ ሄሉክስ ማእኸል መንገዲ ሒዙ ስለ ዝነበረ በቲ ዝነበሮ ናህሪ እውን ክሓልፎ ስለ ዘይክእል እቲ መንገዲ ዓፂሉ ስለ ዝነበረ እቲ በዓል ሎሪ መጀመርያ ኣንፈት ቀይሩ ማለት እዩ። የማን መስመር ወፂኡ ማለት እዩ። ካብ መስመር ሲ ዝያዳ ወፂኡ። ዝያዳ ኣብ ዝወፀሉ እቲ እውን ናህሪ ናቱ ስለ ዘረጋገፀ፣ እጎዩ ከም ዘሎ ስለ ዘረጋገፀ ኸ እቲ በዓል ቶዮታ ክንዲ የማን ዝወፅእ ነይርዎ ቦታ ንፀጋም ይወፅኡ ማለት እዩ። ሕጂ ልክዕ እቲ ኣብ ልዕሊ እታ ቶዮታ እኳ ናህሪ እንተዘይነበረ ብልክዕ እቲ ሎሪ ናህሪ ነይርዎ። ሓደጋ ምስ ኣጋጠመ ህዝቢ ዓሰምብራ ግዳያት እቲ ኣብ ቅድሚ ዓይኖም ዘጋጠመ ሓደጋ ክረድኡ ናብቲ ቦታ ሓደጋ ተጓየዩ። ብህይወት ዝተረፈ እንተሎ ኣውፂኦም ናብ ሆስፒታል ክወስድዎ ላዕልን ታሕትን በሉ። ኮይኑ ግን እታ ሎሪ ነታ ንእሽተይ መኪና ኣብ ልዕሊኣ ተወጢሓታን ተጨፍሊቓን ስለ ዝነበረት ግዳያት ክረድኡ ኣዝዩ ኣሸገሮም። ንሕና ካብኣ ርሕቐት ናይ 300 ሜትሮ ድዩ ገለ ነይርና። ምስ ተጋጭየን ምስ ወደቐን ድሓር ኢና መፂና። እታ ሓደጋ ምስ ተፈጸመ መፂና እየን። ሽዑ ደገ ዝፀናሕና፣ ውሽጢ ብቐሊል ዝፀናሕና ካብ ሓፂን ስሒብና ኣውፂእና። ድሕሪኡ ካብ ሰብ ተኣኪቡ መፂና ኩሉ። ጥሕቲ ሓፂን ዝነበረ፣ ጥሕቲ ጎማ ዝነበረ ገለመለ ስለ ዝነበሩ ክደንጉዩ ክኢሎም። ደንጉዮም። እቲ ብህይወት ዝፀንሑና ንሕና ክልተ ሰባት ጥራይ እዮም። እቶም ካልኦት ዳርጋ ንሕና ምስ መፀና ገሊኦም ትንፋሶም ወፂኡ፣ ገሊኦም ከዓኒ ትንፋሶም ወፂኡ ከሎ ፀኒሖምና። ካብዚ ተሓቢርና ምስ ከድና ሰብ ገለ ዝሞተ ኣብ ሕክምና ኣትዩ ኣሎ፣ ገለ ከዓ ድማ ተፀቒጡ ኣሎ ስለተባህለ፣ ተፀቒጡ እዩ ግን ሞይቱ እዩ ስለተባህለ ንሕና ካብዚ ምስዚኦም ምውፋር መንግስታዊ ጋራጅ ተዘራሪብና ካብኡ ግሬደል ኢና ወሲድና። ካብዚኣ ግሬደል ሒዝና ከድና ከዓ ነቶም ሰለስተ ሬሳ እዮም ተፀቒጦም ነይሮም። ሕጂ ነዚኦም ንምውፃእ ብሓይሊ ሰብ ክወፅእ ስለ ዘይከኣለ፣ ግድን ክሬን ክትመፅእ ኣለዋ ስለተባህለ ብቴሌፎን ግሬደል እውን ክትሕግዘና ትኽእል እያ ስለተባህለ ካብዚ ንዓ ሒዝና ኢና ከድና። ብግሬደል ስሒብና ንዓ ምስ ፈለናያ እውን ገና ንባዕሉ እቲ ማዕፆ ነቶም ሰባት ፀቒጥዎም እዩ ነይሩ ማለት እዩ። ሕጂ ነዚ እውን ገመድ ኣሲርና ኢና ናብታ ብግሬደል ስሒብናዮ ማለት እዩ። ድሕሪ እዚ ወፂኡ እቲ ሬሳ ማለት እዩ። ሕጂ ካብዚኦም ተሃሪሞም ዘለዉ ካብቶም ብህይወቶም ዝሓለፉ ሸውዓተ ሰባት ኣብታ ቦታ እዮም ህይወቶም ሓሊፉ። ሓደ እዩ ኣብ ሆስፒታል ተሰነይ በፂሑ፣ እሱ እውን ድሕሪ ደቓይቕ ናብኡ ይዓሪፉ ማለት እዩ። መርማሪ ሓደጋ መደበር ፖሊስ ተሰነይ ኢብራሂም ሳልሕ ካብ ትዕዝብቱ ብዙሕ እዋን ኣብ ልዕሊ መካይን ዝጸዓኑ ተሳፈርቲ ሓደጋ ከጋጥም እንከሎ ቀልጢፎም እዮም ዝወድቁ። እታ ተሽከርካሪት ክትረግጾም ዘሎ ተኽእሎ ድማ ይዓቢ። ስለዚ ሳዕቤን ንምጉዳል ተሳፈርቲ ኣብ ውሽጢ መካይን ክሳፈሩ ከም ዘለዎም እዩ ዘዘኻኽር። ብተወሳኺ መራሕቲ መካይን ካብቲ ግቡእ ንላዕሊ ተሳፈርቲ ክጽዕኑ ከም ዘይብሎም ድማ ብትሪ ይመክር። እንታይ እየ ክብል ዝደሊ ሕጂ ኣነ? ልክዕ እቲ ሓደጋ ወዝቢ እዩ። ከም ለበዋ ግን ንመራሕቲ መኻይን ብልክዕ በቲ ሕጊ ዝተማህርዎ እንተዝኸዱ ነይሮም፣ እቲ ሓደጋ ዋላ የጋጥም እምበር ክፈኩስ ይኽእል ማለት እዩ። ሕጂ እዚ መራሒ መኪና የማን መስመሩ እንተዝሕዝ፣ ጸገም እዚ ኣይመጋጠመን ማለት እዩ። እቲ ናህሪ ዘለዎ እውን ቀስ ኢሉ ኸይድ ነይሩ እንተዝኸውን፣ ነዚ ተጋግዩ ንዝመጾ ሰብ ከድሕኖ መኽኣለ። ስለዚ ናህሪ ከወግዱ ክኽእሉ ኣለዎም መራሕቲ መኻይን፣ በቲ ሕጊ ዝተማህርዎ ኸኣ ክኸዱ ክኽእሉ ኣለዎም እየ ዝብል። ሰብ ካብዚ ሓደጋ ኦቲስቲ፣ ብፍላይ ኦቲስቲ፣ እቶም መካይን ዝዝውሩ መካይን ሰብ ክጥንቀቕ ኣለዉ። መስመሩ ክስሕት ይብሉ። ናህሪ ከማን፣ እቲ ናህሪ ንባዕሉ ከማን ሓደጋ ዝፈጥር ነገር እዩ። ሕጂ ካብ ኩሉ ቀስ ኢልና ከነስተውዕል ኣለና። ነታ መኪና ከኣኒ ሓፂን እዩ፣ ብኢድ ዝተሰርሐ እዩ። ተጠንቂቕካ፣ ሕልና ጌርካ፣ ብሰላም ከመይ ጌርካ ናብ ገዛኻ ትኣቱ፣ ወፊርካ ብሰላም ትኣቱ፣ ከምኡታት ክትሓስብ ኣለካ። ንኣብነት እዞም መራሕቲ ማኪና ኩሉ ግዜ ኣስተውዒሎም፣ ረጊኦም፣ ኩነታት ማኪንኦም እውን ጥዕና ተቋጻጺሮም ንሕዘዊሮም፣ እዚ ሓደ ዓቢ ነገር እዩ፣ ዓቢ ሓገዝ። እቲ ህዝቢ እውን ከም ዝኣመሰለ ጥሕሰት ናይ ፖሊስ ትራፊክ ኣብ ዘየለወሉ እዋናት ህዝቡ ንገዛእ ርእሱ ፖሊስ ስለ ዝኾነ ነቲ ብዝተፈላለዩ ኣብ ኣካል ናይቲ ሕብረተሰብ ዝፍጸሙ ጉድለታት እንድሕር እዩ። 113 ደው ኢሎም፣ 73 11 55 በዚአን ደው ኢሎም እውን ከም ዝፍጸም ኣሎ እንሒሎምና ብቐረባ ንሕና ኩሉ ኣለና።